ክንጽሊ ዝገበረ፣ ተመስገን። ተሓቋቒፍና ከነምልኾ ዝገበረ፣ ተሓቋቒፍና ደቁ ንዕኡ ክንቃኒ ተመስገን። ዝተበጀወና፣ በቲ ክቡር ደሙ ዝተበጀወና ኣምላኽና ተመስገን ንበሎ። ተመስገን እስከ በልዎ ኣሕዋተይ። ይግብኦ እዩ፣ ይግብኦ እዩ። እቲ ዘኽብረንስ የመስግነኒ ኢሉ እዩ። ካብ ኣፍና እስከ ተመስገን ዝብል ቃል ይውፃእ። ተመስገን፣ ሰማያት ይስማዕ ተመስገን። ተመስገን በልዎ ኣሕዋተይ። ኣየራት ይስማዕ ተመስገን። ተመስገን፣ ነገራት ይስምዑ ተመስገን። ተመስገን፣ ሰይጣን ይስማዕ ተመስገን። ተመስገን ጎይታዬ፣ ተመስገን። እባርኸካ ኣለኹ ኣምላኸይ፣ መድሕነይ፣ ጎይታይ፣ ንጉሰይ። ተመስገን፣ ተመስገን፣ ተመስገን። ኣብ ዘብጻሕካና ንስኻ ኢኻ ጎይታ፣ ተመስገን። ተመስገን፣ ንሕና ንብሎ የብልናን ጎይታ፣ ተመስገን። ኩሉ ካባኻ እዩ እግዚኣብሔር፣ ኩሉ ካባኻ እዩ ጎይታዬ፣ ኩሉ ካባኻ እዩ። ምሕረትካ ስለ ዝበዝሐ፣ ለውሃትካ ስለ ዝበዝሐ፣ ድንጋጼኻ ስለ ዝበዝሐ ተመስገን በልዎ እስከ ኣሕዋተይ፣ ተመስገን፣ ተመስገን ኣምላኸይ። እስከ ኣፍኩም ከፊትኩም ተመስገን በሉ። ተመስገን፣ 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 ተመስገን። ኣባ የሱስ ተመስገን፣ ተመስገን። ኣንታ መሓሪ፣ ኣንታ ለዋህ፣ ኣንታ ርህሩህ፣ ተመስገን። ኣንታ ደንጋጽ፣ ተመስገን። ክብሪ በካ ኣለኹ ኣምላኸይ፣ ክብሪ በካ ኣለኹ የሱሰይ። ንዓኻ ንበይንኻ ሰግደልካ፣ ንዓኻ ንበይንኻ ፍግም እብለልካ ኣምላኸይ። ተመስገን፣ ተመስገን ብሩኸይ፣ ተመስገን መፍቀሪየይ፣ ተመስገን፣ ተመስገን፣ ተመስገን። እስከ ተመስገን በልዎ። ተመስገን። ካብኡ ኮይንልና ኣሕዋተይ። ነዛ መዓልቲ እዚኣ ክርእዩ እንዳባሃጉ ዘይረኣይዋ ኣለዉ። ተመስገን በልዎ። ኣብ ኩሉ ሆስፒታላት ኣለዉ ኣሕዋተይ ክትስኡ ዘይክእሉ። ንዓኻ ንዓይ ግን ምሕረቱ በዚሕልና። ተመስገን በልዎ። ተመስገን በልዎ፣ ይግብኦ እዩ። እንበልዖ እንሰትዮ እነጽልለሉ ዘይከልአ ኣምላኽ፣ ኣብ ምድሪ ስደትና ዘንብረና ዘሎ፣ መንበሪና ዝኾነ፣ ጼርና ዘሎ ኣምላኽና ተመስገን በልዎ። ተመስገን ጸዋር ኣምላኽ፣ ጸዋር ኣምላኽ፣ ጸዋር ኣምላኽ፣ ከም ግብርና ዘይፈድየና ጸዋር ኣምላኽ፣ ኩሉ ግዜ ብደሙ ዝጥምተና፣ ብወዱ ዝርእየና ተመስገን በልዎ። መን ኣብ ቅድሜኻ ይቐርብ ኣንታ ቅዱስ? ኣንታ ጻድቕ መን ኣብ ቅድሜኻ ይቐርብ? ኣንታ ርህሩህ፣ ኣንታ ኣቦ፣ ተባረኽ ንብለካ ኣለና። ተባረኽ። ይግብኦ እዩ ኣሕዋተይ፣ ተመስገን በልዎ። ብዙሕ እዩ ተገይርልና፣ ብዙሕ እዩ ተገይርልና። ጌርካልና ኢኻ ጎይታናን ኣምላኽናን፣ ጌርካልና ኢኻ ጎይታናን ኣምላኽናን፣ ጌርካልና ኢኻ መድሕንና፣ ጌርካልና ኢኻ፣ ጌርካልና ኢኻ የሱስና። እቲ ብዙሕ ዝተገብረሉስ ብዙሕ እዩ ዘፍቅር ጽሑፍ እሞ፣ ነፍቅረካ ኢና ጎይታ የሱስ። ነፍቅረካ ካብ ልብና ኣምላኽና፣ ንፈትወካ ናፍቖት ልብና የሱስ። ንናፍቐካ ጎይታና፣ ንናፍቐ ምምጻእካ፣ ንናፍቖ ጎይታ፣ ንናፍቖ ቅንኣት ልብና የሱስ፣ ንናፍቐካ ኣቦና፣ ንናፍቐካ የሱስ። ሃሌሉያ። ነዛ መዓልቲ እዚኣ እውን በረኸት ኣለካ። ነዛ መዓልቲ እዚኣ ዝኸውን ፈውሲ ኣለካ። ነዛ መዓልቲ እዚኣ ዝኸውን ምሕረት ኣለካ ኣምላኸይ። ሎሚ እውን ናባኻ መጺና ኣለና ጎይታ። ንገጽካን ሓይልኻን ደሊና መጺና ኣለና ኣምላኽና። ክትርከበልና፣ ክትርከበልና ጎይታ። ኣብ ዝደኸምናዮ ከተበርትዓና፣ ኣብ ዝሰነፍናዮ ከተሐይለና ኣምላኽና ናባኻ መጺና ኣለና። ናባኻ መጺና ኣለና። ተኣኻኺብና ጎይታ ንዓኻ ክብሪ ክንህብ መጺና ኣለና። ክትርከበልና መንፈስ ቅዱስ፣ መንፈስ ቅዱስ ንደልየካ ኣለና። ንደልየካ ኣለና ኣምላኽና፣ ንደልየካ ኣለና እግዚኣብሔር ቅዱስ፣ ንገጽካን ንሓይልኻን ንደልዮ ኣለና ኣምላኽና። ኣንታ እትፍውስ መንፈስ፣ ኣንታ እተጥዒ መንፈስ፣ ኣንታ እትፈትሕ መንፈስ፣ በዛ መዓልቲ እዚኣ እውን ንዓኻ ደሊና ጎይታና መጺና ኣለና። ክትርከበልና ጎይታ፣ ክትፈትሐና ናይ እግዚኣብሔር መንፈስ፣ ንዓኻ ደሊና መጺና ኣለና ኣቦና። ከተጥዕየና፣ ክትዝንነና፣ ነዛ መዓልቲ እዚኣ ዝኸውን በረኸት ኣለካ ኣምላኸይ። በረኸት ኣለካ እግዚኣብሔር ቅዱስ፣ ሕቶታት ክትምልስ፣ ንዓኻ ዝጨንቀካ ዘየለ ህያው ኣምላኽ። ህያው ኣምላኽ፣ ንዓኻ ኣሚንና፣ ኣባኻ ተወኪልና መጺና ኣለና ጎይታ። ከም ትፍውሰና፣ ከም ትጥዕየና ኣሚንና መጺና ኣለና። ከም ትልውጠና፣ ካልእ ሰብ ከም ትገብረና፣ ከም ትፈትሓና ንዓኻ ደሊና መጺና ኣለና። ንዓኻ ደልየ መጽየ ኣለኹ እንዳበልና እስከ ንጸሊ። ንዓኻ በይንኻ ደልየ መጽየ ኣለኹ። ክትርከበለይ ኣምላኸይ፣ ክትርከበለይ ኣምላኸይ መጽየ ኣለኹ ንበሎ እስከ ኣሕዋተይ። ጸልዩ፣ ነዛ መዓልቲ እዚኣ ዝኸውን በረኸት ከየምልጠኩም፣ ነዛ መዓልቲ እዚኣ ዝተመደበ ጸጋ ከየምልጠኩም፣ ነዛ መዓልቲ እዚኣ ዝተመደበ ኩሉ በረኸት ናይ እግዚኣብሔር ከይሓልፈኩም ለምንዎ ኣሕዋተይ። ለምኑ ኢሉ እዩ እግዚኣብሔር። ዝለመነ ይቕበል እዩ ኣሕዋተይ፣ ንዝኳሕኮሐ ድማ ይኽፈተሉ። ለምኑ ኢሉ እዩ፣ ኳሕኩሑ ኢሉ እዩ፣ ንዑ ኢሉ እዩ፣ ንዑ ናባይ ኢሉ እዩ፣ ንዑ ናባይ ኢሉ እዩ እግዚኣብሔር። ንዑ ናብ ቤቱ፣ ንዑ ናብ እግዚኣብሔር፣ ንዑ ናብቲ ለዋህ ኣምላኽ ክትፍወሱ፣ ንዑ ክትጥዕዩ፣ ንዑ ገጹ ድለዩ፣ ንዑ ንሓይሉ ድለዩ። ካብ ዘጨነቐኩም ዘበለ ክፈትሓኩም ንሱ እሙን እዩ፣ እሱ ቀረባ እዩ። ቀረባና ዝኾነ ኣምላኽና። ጸልዩ ኣሕዋተይ፣ ድለይዎ፣ ድለይዎ፣ ንሓይሉን ንገጹን ድለዩ። ደሌካ ኣለና እንዳበልኩም ጸልዩ ኣሕዋተይ። ንዝደለይዎ ይርከበሎም እዩ። ንዝደለይዎ ይርከበሎም እዩ። ንዝኳሕኩሕዎ ይኸፍተሎም እዩ። እሱ እሙን ኣምላኽ እዩ። እሱ ደበኽ ዝብል እዩ። ወሸለ ጸዊዕካዮ፣ ወሸለ ደሊኻዮ፣ ወሸለ ማለትኩም ኮይኑ ጸልዩ ኣሕዋተይ። ጸልዩ ስለ ህይወትኩም፣ ስለ ኣሕዋትኩም፣ ስለ እዚ ማሕበር እዚ ንጸሊ በኢየሱስ ክርስቶስ ስም። ኢድካ ንደልያ ኣለና ጎይታ የሱስ። ኢድካ ንደልያ ኣለና እግዚኣብሔር፣ እታ ሕያወይቲ ኢድካ፣ እታ ተጥዒ ኢድካ ንደልያ ኣለና ጎይታ። ብነፍሲ ወከፍ ኣባል እዚ ማሕበር ክትሓልፍ እታ ሕያወይቲ ኢድካ፣ እታ ትፍውስ፣ እታ ትልውጥ፣ እታ ተጥዒ፣ እታ ናብ ኩላ ሓቂ ትመርሕ፣ እታ ምስትውዓል ትህብ፣ ኣእምሮ ትህብ፣ ጥበብ ትህብ ኢድካ ንደልያ ኣለና ጎይታ። ንደልያ ኣለና ናትካን ዘይናትካን ፈላሊና ክንፈልጥ ምእንቲ ኣብዚ ክፉእ ዘመን ጎይታ ዓይንትና ብምልኣት ክትከፍቶ እግዚኣብሔር በኢየሱስ ክርስቶስ ስም ንደልያ ኣለና። እታ ሕያወይቲ ኢድካ ጎይታይን ኣምላኸይን ንደልያ ኣለና እግዚኣብሔር፣ ብነፍሲ ወከፍና ክትሓልፍ ጎይታ፣ ክትፈትሓና ጎይታ፣ ከተናግፈና፣ ክትፍውሰና ናይ እግዚኣብሔር መንፈስ ደሌካ ኣለና ሎማዓንቲ። ንደሌካ ኣለና እግዚኣብሔር፣ ካባኻ ሓሊፍና ንኸዶ የብልናን። እስኻ ናይ ዘለኣለም ቃል ህይወት ኣለካ ኣቦ፣ ዘጥዒ መንፈስካ ንደልዮ ኣለና። ንደልዮ ኣለና ጎይታና። ድለይዎ እስከ ኣሕዋተይ፣ ብዘሸገረኩም ነገር ድለይዎ። እሱ መፍትሒ ኣለዎ። እሱ መፍትሒ ኣለዎ። ክትደልዮ ስለ ዝደልየካ ጥራሕ እዩ። ኣቦየ ደልየካ ኣለኹ በልዎ። ኣቦና እዩ ንሱ። ኣቦና እዩ ንሱ፣ ርህሩህ እዩ ንሱ። ሃሌሉያ። ድለይዎ ኣሕዋተይ። ማለትኩም ኮይኑ፣ ማለትና ኮይኑ ንጸሊ። ኣእምሮና ኩሉ ሓሳባትና ናብኡ ተገዚእና ንጸሊ። ንጸሊ ስለ ምምጻእ ዘይኮነ፣ ኮኔክት ንኹን ኣሕዋተይ፣ ብመንፈሱ ተመሪሕና ንጸሊ። ንጸሊ። መንፈስ ቅዱስ፣ መንፈስ ቅዱስ እደልየካ ኣለኹ በልዎ። እደልየካ ኣለኹ ብህይወተይ፣ እደልየካ ኣለኹ ብነገራተይ፣ እደልየካ ኣለኹ በገልግሎተይ፣ እደልየካ ኣለኹ ብዚ ማሕበር እዚ፣ እደልየካ ኣለኹ ብኣሕዋተይ፣ እደልየካ ኣለኹ ኣብ ኩሉ፣ እደልየካ ኣለኹ መንፈስ ቅዱስ። እደልየካ ኣለኹ ኣብ ስድራ ቤተይ፣ እደልየካ ኣለኹ ኣብ ቤተሰበይ፣ እደልየካ ኣለኹ በልዎ ኣሕዋተይ። ኣብቲ መንፈስ ዘለዎ ኣብኡ ሓርነት ኣሎ፣ ኣብኡ ፈውሲ ኣሎ፣ ኣብኡ ምንጋፍ ኣሎ። መንፈስ ቅዱስ እንደልየካ ኣለና። ናይ እግዚኣብሔር መንፈስ ተጸዊዕካ ትመጽእ ናይ እግዚኣብሔር መንፈስ ንደልየካ ኣለና። በዛ ንግሆ እዚኣ እንደልየካ ኣለና። ብስመይ ክልተ ወይ ሰለስተ ምስ ትእከቡ፣ ብትልምንዎ ድማ ምስ ትሰማምዑ፣ ኣነ ማእከልኩም እየ ዝበልካ፣ ተሰማሚዕና ንልምን ኣለና ጎይታ። ተሰማሚዕኩም እስከ ለምኑ፣ ሓሳባትኩም፣ ልብኹም ኩሉ ናብ እግዚኣብሔር ይኹን፣ ናብ እግዚኣብሔር ይኹን። ነገራትና ኩሉ ንዕኡ ንሃቦ። እቲ መዕረፊ ዝኾነ የሱስ። ኣብኡ መልሲ ኣሎ፣ ኣብኡ መልሲ ኣሎ ኣሕዋተይ፣ ኣብኡ መልሲ ኣሎ። መንፈስ ቅዱስ ብነገራትና ሕለፍ ንበሎ፣ ብነገራትና ሕለፍ ንበሎ በኢየሱስ። በዚ ማሕበር እዚ ሕለፍ ጎይታ፣ ሕለፈና እግዚኣብሔር፣ ብነፍሲ ወከፍ ኣባል እዚ ማሕበር እዚ ሕለፍ። ሕለፍ ናይ እግዚኣብሔር መንፈስ፣ ሕለፍ ናይ እግዚኣብሔር ቅዱስ፣ ማእሰርትታት እትፈትሕ ናይ እግዚኣብሔር መንፈስ፣ ህልውናኻ ንደልዮ ኣለና። ህልውናኻ ንደልዮ ኣለና። እቲ ዘረስርስ መንፈስካ፣ እቲ ዘለምልም መንፈስካ፣ እቲ ዘጥዒ መንፈስካ፣ ካብ ዘየለ ናብ ህልው ዘምጽእ መንፈስካ፣ እቲ ዝፈጥር መንፈስካ ንደልዮ ኣለና። ንደልዮ ኣለና። መንፈስ ቅዱስ፣ መንፈስ ቅዱስ ድለይዎ ኣሕዋተይ፣ ድለይዎ። መንፈስ ቅዱስ ንደልየካ ኣለና፣ ናይ እግዚኣብሔር መንፈስ። መንፈስ ቅዱስ፣ መንፈስ ቅዱስ ንጽውዓካ ኣለና ጎይታ። ስርሓና ጎይታ፣ ከም ብሓድሽ ስርሓና ጎይታ። ንዓኻ ዘየኽብር ዘበለ ኩሉ ዕርዲ ዝኾነና፣ ናህና ኢልና ዝሓዝናዮ ኩሉ በኢየሱስ ክርስቶስ ስም ኣልዕለልና፣ ኣልዕለልና እንዳበልኩም ጸልዩ ኣሕዋተይ። ብሽም የሱስ ክርስቶስ ከምቲ እስኻ ትደልየና ከይንኾነልካ ዝገብረና ዘበለ ድሌታትና ድዩ፣ ስጋዊ ተሓሳስባ ድዩ፣ ናትካ ዘይኮነ ኩሉ ዘርእታት ጸልማት ብሽም የሱስ ከተልዕሎ ጎይታ ንፈቕደልካ ኣለና። ንፈቕደልካ ኣለና በልዎ። እፈቕደልካ ኣለኹ በልዎ በጌታ በኢየሱስ ክርስቶስ ስም። መንፈስ ቅዱስ ብፍቓድ እዩ ዝሰርሕ፣ ብፍቓድ እዩ ዝሰርሕ እሞ ክትፈትሓኒ ይፈቕደልካ ኣለኹ በልዎ። ብሽም የሱስ ክርስቶስ ኣብ ህይወተይ ክትዓዪ እፈቕደልካ ኣለኹ። ብነገራተይ ክትሓልፍ እፈቕደልካ ኣለኹ ናይ እግዚኣብሔር መንፈስ። በዚ ማሕበር እዚ ክትሓልፍ እፈቕደልካ ኣለኹ በጌታ በኢየሱስ ክርስቶስ። ማንም ዝዓግተካ ኣይሃሉ፣ ማንም ዝዓግተካ ኣይሃሉ። ኣተሓሳስባና ኣይዕገትካ መንፈስ ቅዱስ፣ ኣካይዳና ኣይዕገትካ ጎይታ። በኢየሱስ ክርስቶስ ስም ፐነትሬት ጌርካ ክትሓልፍ ጎይታ። ብሽም የሱስ ጸልማት ዘይጽልምተካ ናይ እግዚኣብሔር መንፈስ፣ ኩሉ ትኽእል፣ ኣብ ኩሉ ትነብር፣ በጌታ በኢየሱስ ክርስቶስ ስም ክዝንን ክትፍውስ ከተጥዒ እትኽእል ናይ እግዚኣብሔር መንፈስ፣ ክትልውጥ እትኽእል ኣምላኽና ብሽም የሱስ ክርስቶስ ክትሓልፍ ጎይታ። በዛ ሰዓት እዚኣ እግዚኣብሔር ቅዱስ ንደሊ ኣሎና፣ ንደሊ ኣሎና። ድለይዎ እስከ ኣሕዋተይ፣ ድለይዎ። ኣብቲ ዘሸገረኩም፣ ኣብቲ ሕቶ ዝኾነኩም ዘበለ ድለይዎ በጌታ በኢየሱስ ስም። ኣብዚ ማሕበርና ንድለዮ ኣሕዋተይ፣ ንድለዮ በጌታ በኢየሱስ ስም። እሱ እዩ ዘመቅር፣ እሱ እዩ ናብ ሓደ ሓሳብ ዘምጽእ፣ እሱ እዩ ኩሉ ነገራት ዝሰርሕ፣ እሱ እዩ ልክዕ፣ እሱ እዩ ሓቂ፣ እሱ እዩ ትኽክል፣ እሱ እዩ መንፈስ ቅዱስ በይኑ። በይኑ መንፈስ ቅዱስ። ሕለፍ ናይ እግዚኣብሔር መንፈስ፣ ሕለፍ ናይ እግዚኣብሔር መንፈስ፣ ሕለፍ በጌታ በኢየሱስ ክርስቶስ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ ሰማያትና ይጽረ፣ ኣየራትና ይጽረ። ኢድካ ነቲ በራሪ ገበል ትውግኣዮ። በኢየሱስ ክርስቶስ ስም፣ በኢየሱስ ክርስቶስ ስም፣ ብሓደ ሓሳብ፣ ብሓደ ምኽሪ፣ ብሓንቲ ልቢ ኮይንና ከነገልግለካ እግዚኣብሔር ኣቦ ሽም የሱስ፣ ነዚ ነገር እዚ ክኸውን ክትረድኣና ንጽሊ ኣለና። በኢየሱስ ክርስቶስ ስም፣ እስኻ ትብህጎ ንሓንቲ መንግስቲ ብሓደ ዕላማ፣ ጎይታ ብኢየሱስ ስም ብሓንቲ ሓሳብ ኮይንና፣ በቲ ናትካ ሓሳብ ተገዚእና፣ ድሌትካ ከነፈጽም፣ ሓሳባትካ ከነፈጽም ኢና ተኣካኺብና ዘለና። በኢየሱስ ክርስቶስ ስም ሓሳባትካ ይፈጸም፣ ሓሳባትካ ይፈጸም፣ ናትካ ጥራሕ ይፈጸም። ናትካ ዘይኮነ ኩሉ ነፍርሶ ኣለና። ሓሳባት ሰብ ዝተበተነ ይኹን፣ ሓሳባት ሰብ ዝተበተነ ይኹን፣ ምኽሪ ዲያብሎስ ዝተበተነ ይኹን። ናትካ ሓሳብ፣ ናትካ ምኽሪ ማንም ኣይዕገቶ፣ ማንም ኣይኸልክሎ። በኢየሱስ ክርስቶስ ስም ይጽናዕ፣ በኢየሱስ ስም ይጽናዕ፣ በኢየሱስ ስም። ኩሉ ሰሊኹ ዝኣቱ ነቲ ናትካ ምኽርን ሓሳብን ከይፍጸም ዝገብር ዘበለ ኣጻዊደ ሓዝክዎ፣ ኣጻዊደ ሓዝክዎ በጌታ በኢየሱስ ስም። ኣሰርክዎ ይተኣሰር፣ ስርሑ ነፍርሶ ኣለና በኢየሱስ ስም። ኣንድኡ ንግልብጦ ኣለና በጌታ በኢየሱስ ክርስቶስ ስም። እቲ ናትካ ምኽርን ሓሳብን ኣብ ማሕበርካ ብምልኣት ከይዓዪ ዝሓናኹል ዘበለ ብሽም የሱስ የልዕሎ ኣለኹ። ይበናቑሶ ኣለኹ፣ ካብ መሰረቱ ይብንቁሶ ኣለኹ በኢየሱስ ስም። ሱር ዝሰደደ ብሽም የሱስ ይብንቁሶ ኣለኹ። በጌታ በኢየሱስ ስም ሓሳብ ጸልማት ንብትኖ ኣለና። ካብ ሰማያትና ንብትኖ ኣለና። ካብ ኣየራትና ንብትኖ ኣለና። ካብ ኣእምሮ ነፍሲ ወከፍ ናትካ ዘይኮነ ሓሳብ፣ ልዕል ዝበለ ምስ ቃል ኣምላኽ ዝጻላእ ብሽም የሱስ ነፍርሶ ኣለና። ትሕት ዝበለ ሓሳብ ነፍርሶ ኣለና በኢየሱስ ስም። ኣእምሮ ነፍሲ ወከፍ ኣባል እዚ ማሕበር ንክርስቶስ ይማርኾ ኣለኹ። ነቲ ሓሳቡ ይገዛእ፣ ንምኽሩ ይገዛእ፣ ይንበርከኽ በኢየሱስ ስም፣ ይደፋእ በጌታ በኢየሱስ ስም። ምኽሩ ጥራሕ እዩ ዝኸውን፣ ሓሳቡ ጥራሕ እዩ ዝኸውን፣ ናቱ ዕዮ ጥራሕ እዩ ዝኸውን። በኢየሱስ ክርስቶስ ስም ድሌታቱ ጥራሕ እዩ ዝኸውን፣ ሓሳባቱ ጥራሕ እዩ ዝኸውን። በጌታ በኢየሱስ ክርስቶስ ስም መንፈስ ቅዱስ ንዓኻ ኣሕሊፍና ሃብናካ። ኩሉ ነገራት ክትቆጻጸር፣ ኩሉ ሓሳባት፣ ኣእምሮ፣ ልቢ ክትቆጻጸር፣ በይንኻ፣ በይንኻ ክእለት ዘለካ፣ በይንኻ ገዛኢ ዝኾንካ ኣምላኽ፣ ጨንቀካ ዘየለ፣ ንዓኻ ስለ ነምልኽ፣ ንዓኻ ስለ ንሰግድ ንባርኸካ ኣለና። ህያው ኣምላኽ፣ ኤልሻዳይ ዝኾንካ፣ ዝጨንቀካ ዘየለ፣ ተመስገን። ተመስገን ንብለካ ኣለና። ተመስገን፣ ተመስገን በጌታ በኢየሱስ ክርስቶስ ስም። ኩሉ ፕሮግራማትና ድማ እግዚኣብሔር ንኽብርኻ ክኸውን፣ ኣምልኾና ንኽብርኻ ክኸውን፣ እስኻ ትብህጎ ጥዑም ሽቶ ክኾነልካ፣ ጎረረና ኩሉ ክቃነየልካ፣ ንኹላህና እግዚኣብሔር ኣቦ ብሽም የሱስ ክርስቶስ ምኞትናን ድሌትናን እዚ እዩ እሞ እግዚኣብሔር ክትረድኣና፣ ሓይሊ ክትኮነና፣ ብርታዐ ክትኮነና ንጽሊ ኣለና። ንጽሊ ኣለና እቲ ዝግባኣካ ኣምልኾ ክንበካ፣ ሽራፍ ዘይብሉ፣ ሽርፍራፍ ዘይብሉ፣ ዕጣር ዘይብሉ፣ በኢየሱስ ክርስቶስ ስም ማለትና ኮይኑ ክንዝምረልካ፣ ክንቃንየልካ፣ ክንስዕስዓልካ፣ ክነጣቕዓልካ፣ ዕልል ክንብለልካ፣ እቲ ዝግባኣካ ኣምልኾ ብሓቅን ብመንፈስን ማለትና ኮይኑ ክንበካ ሎሚ በኢየሱስ ክርስቶስ ስም ንነፍሲ ወከፍ ክትረድኦ ጽልይ ኣለኹ። ክትረድኦ፣ ብነገራቱ ከይተተሓዘ፣ ብኹነታቱ ከይተተሓዘ ንዓኻ ተፈቲሑ ከምልኸካ እስኻ ዝግባኣካ ስለ ዝኾነ፣ ዝግባኣካ ስለ ዝኾነ፣ ዝተሓረድካ ገንሸል፣ ዝተሓረድካ ገንሸል፣ ደምካ ዘፍሰስካ፣ ዝሞትካ ስሌና ይግባኣካ ስለ ዝኾነ፣ ብነገራት ኣይትግመትን ኢኻ እስኻ። ኣይትግመትን ኢኻ። ብዝኾነን ዘይኮነን ኣይትግመትን ኢኻ። እስኻ ልዕሊ ኩሉ ኢኻ። ልዕሊ ኩሉ ኢኻ። ኣምላኽ ስለ ዝኾንካ ክትምለኽ ይግባኣካ እዩ። ነምልኸካ። ነገራትና ኩሉ እስኻ ሕለፎ ኣምላኸይ። ነገራትና እስኻ ኩሉ ሕለፎ ጎይታየ። ብሽም የሱስ፣ ብመዝሙር ዘገልግሉና፣ ብቓል ዘገልግሉና፣ ብኹሉ ኣባላት እግዚኣብሔር ኣእምሮኦምን ሓሳባቶምን እስኻ በይንኻ ክትገዝኦ፣ እስኻ ክትቆጻጸር እጽልይ ኣለኹ። ኣባየ ተባረኽ፣ ተማረኽ፣ ተመስገን። ኣዕብየካ ኣለኹ፣ እባርኸካ ኣለኹ፣ እሰግደልካ ኣለኹ፣ ክብሪ እህበካ ኣለኹ። በይንኻ ንገስ፣ በይንኻ ልዕል በል።